ንሓደ በዓል ስልጣን ወይ ኣብ ቤት ጽሕፈት ዘሎ ሰብ ገለ ክሕግዘካ ኢልካ ትህቦ ገንዘብ እንታይ ይበሃል? ጉቦ? No, in English. What do you call it in English? I don't know. I'm not sure. ኦኬ፣ ንሓደ ቆልዓ ኸ ከምዚ ንሻሂ ንገለ ኮኖ ናይ ጁባ ተወስ ሰሙን ሰሙን ትህቦ ገንዘብ ንኣብነት ውሑድ ኣማውንት። ወይ እውን መቕሽሽ። ኦኬ፣ ኣብ ሬስቶራንት ኣቲና መግቢ ምስ በላዕና ነቲ ሰርቭ ዝገበረና ሰብ ንገድፈሉ መቕሽሽ እንታይ ይበሃል? እዋይ፣ እንደዚ መቕሽሽ ይትለና፣ መቕሽሽ ኢለ ጀሚረ ኣለኹ ብትግርኛ። እንደገና እዚኣስ ትግርኛ እውን ቲፕ ኢና ንብላ፣ እዚኣስ ትፈልጣ እየ። ቲፕ፣ so in English ቲፕ። ትራፊክ ወይ ናይ ትራፊክ ሕጊ ጥሒስና ትራፊክ ፖሊስ ምስ ሓዘና ቲኬት ሂቡ ዘኽፍለና ገንዘብ። መቕጻዕቲ ኢና ንብሎ። መቕጻዕቲ። So what do you call it in English? That's what we are going to learn today. I'm not sure. When we talk about money, money has over 20 different names at different situations. ኣብ ዝተፈላለየ ቦታ ብዝተፈላለየ መገዲ ክንጥቀመሉ ከለና ወይ ንዝተፈላለየ ምኽንያት ክንከፍሎ ከለና ነናቱ ሽም ኣለዎ። ንሓደ ዕድሚኡ ሙሉእ ኣገልጊሉ ንመንግስቲ ክሰርሕ ዘይከኣለ እሞ ጥሮታ ዝወፀ ሰብ ክንህቦ ከለና ንህቦ ሽምን እንዳ ጓል መርዓ ኮይኑ ንእንዳ ወዲ ዝህብዎም ገንዘብ። ኣብ ገለ ገለ ሃገራት ኣብ ገለ ባህሊ ከዓ እንዳ ወዲ እዮም ገንዘብ ዝህቡ። እንዳ ወዲ ወይ እቲ ወዲ እቲ መርዓዊ ንስድራ ጓል ይህቦም። ጓሎም ንክወስድ ገንዘብ ከ። እዚ ከ እንታይ ይበሃል? ወይ መንግስቲ ዝሓተና ክፍሊታት፣ ቢዝነስ ንገብር ዘለና፣ ስራሕ ዘለና፣ ወይ እውን ብዶብ ክኣቱ ከሎ ሓደ ንብረት ንኸፍለሉ ገንዘብ። ነዚ ኩሉ እዚ ነናቱ ቃል ኣለዎ። ኩሉ ማኒ ኢልና እኳ ንፅውዖ። ስለዚ ሎሚ ነዚ ኢና ክንርኢ። መጀመርያ ግን ካብቲ ኩሉ ንጠቕሶ ልዕሊ 20 ቃላት ገለ ኣለዋ ኣዝየን ንመሃሰላ። What's the difference between alms and donation? Alms, donation. What's the difference between salary and wage? ብዙሕ ሰብ ሓዊሱ ዝጥቀመለን ፈላልዩ ኣነፂሩ ዘይፈልጠን ክንፈልጠን ዘለና እሞ ኢፌክቲቭ ክንጥቀመለን መታን። ካልእ tip and bonus. Very very similar, very close. Pocket money and stipend. እዚአን ከ እንታይ ፍልየን? ናይዚአን ፍልልይን ገንዘብ ኣብ ዝተፈላለየ ሲቹዌሽን ኣብ ዝተፈላለየ ቦታን ኩነታትን ንዝተፈላለየ ምኽንያት ክንከፍሎ ከለና ንህቦ ሽም ወይ ዘለዎ መፀውዒ ክንርኢ ኢና ሎሚ። ንኸይድ ንጀምር። Money given by the bride's family to the boy's family. Okay? If a boy and a girl are getting married, the family of the girl give money to the family of the boy. What do we call this? ሕጂ ካብተን ቃላት 20 ቃላት ንምሃረን ንላዕሊ ንነፍሲ ወከፍ ቃል ክንገልፅ ከለና ንጥቀመሉ ኣገላልፃ እውን ካልእ ዝበለፀ ትምህርቲ እዩ። ስለዚ ኣነ ብእንግሊሽ ክገልፀ እየ፣ እታ ቃል ትግምትዋ፣ ተዘይኮነ እንዳነገርኩም ክኸይድ እየ። Money given by the bride's family to the bridegroom's family. ገንዘብ ንስድራ መርዓት ንስድራ መርዓዊ ዝወሃብ እንታይ ይበሃል? ገዝሚ፣ yes. So what do you call it in English? Dowry. Dowry. Money given by the groom to the bride's family. ልክዕ በንፀሩ ኣብ ገለ ባህልታት ከዓ እንዳ ጓል ዘይኮነ እንዳ ወዲ ዝህቡ ከምዚ ናትና ባህሊ እንዳ ወዲ ንስድራ ናይታ ጓል፣ ነታ ጓል ንክወስዳ እቲ መርዓዊ ንስድራኣ ገንዘብ ክህቦም ኣለዎ። What do you call this? እዚ እኳ ዳይሬክት ዓይነት ተፀዋዒ ዘሎ bride price፣ ዋጋ መርዓት ተኾነ ቃል ብቃሉ bride price ዝበሃል እዚ። ካልእ፣ when we give it to government from our income, say we are doing business in one country, we have a supermarket, a shop, stationery, or a restaurant. So every year we pay the government some amount of this, some amount of our income. So what do you call this? Tax, of course, because this one is simple, because we call it income tax. Income tax. ኩሉ ገንዘብ እዩ ዝኽፈል ዘሎ፣ ግን ኣብ ዝተፈላለዩ ኩነታት ክኽፈል ከሎ ነናቱ ሽም ኣለዎ። So we call it income tax. What about when we buy things that we need? We go to the market or to the shop and we buy things. When we buy, we are giving money. So what do we call that money? Expense, right? Expense. እዚ ሕጂ ኖርማል ገለ ዘድልየና ነገር ንክንወስድ ንኸፍሎ ገንዘብ expense. Okay? What about when we give it to waiters or waitresses? ኣብ ሬስቶራንት ኣቲና ኣብ ቤት መግቢ ወይ ኣብ ቤት መስተ ክኸውን ይኽእል፣ ዘድልየና ምስ ወሰድና ገንዘብ ክንከፍል ከለና ገለ ካብቲ ንኸፍሎ ንእሽተይ ክፋል፣ ብፍላይ ማልስ ክኸውን ከሎ ኖርማሊ keep it ንብሎ ነገር ኣሎ። ነቲ ዌይተር ወይ ነታ ዌይትረስ፣ ነቲ ሰርቪስ ዝሃበና ሰብ ብፍላይ እንተ ደኣ ሓጒስና keep it ኢልና ንገድፎ ገንዘብ ኣሎ። What do you call it? እዚኣ ዋላ ብትግርኛ እውን ከምኡ እያ ትበሃል ትብለን ጸኒሐ። Tip. Tip. Okay. What about the amount of money that we give to our children? Some amount of money, small money, we give to our children so they can have some money in their pocket in case they need it for anything, for tea, for coffee, with their friends, whatever. I think this is self-explained. The money that we give them to keep it in their pocket, pocket money. That's right, pocket money, we call it. Okay, what about money paid as punishment for breaking the rule? I was giving an example around the beginning. There is a traffic police then you break some rule, some traffic rule. Say when it is red, you simply pass. And the traffic police or traffic warden, we call them, ሕጊ ናይ ትራፊክ ዘኽብሩ ትራፊክ ዋርደን ደው ኣቢሉ, he gives us a ticket that we have to pay some amount, whatever amount it is. What do you call that? Fine. Fine. It's a bit confusing. FINE. How are you? I'm fine. ኣብዚ ንጥቀመላ። ብኻልእ መገዲ ከዓ ፋይን መቕፃዕቲ ማለት እዩ። መቕፃዕቲ ብፍላይ ገለ ሕጊ ጥሒስካ ትኸፍሎ ወይ እውን ፔናልቲ። Penalty or fine. Okay, what about the fee for using a road or a bridge or a tunnel? It's a bit complicated. Amount of money that you pay when you are passing a road. እዚኣ ቁርተይ መግለፂ የድልያ፣ ምክንያቱ ኣብ ገለ ሃገራት ዋላ ፅርግያታት እውን ፕራይቬታይዝ ዝኾኑ እዩ። ሓደ ሃብታም ፅርግያ ሰርሕ፣ ሰይ ካብ ኣስመራ ንባፅዕ ሓደ ሃብታም ሰርሖ፣ ሽዑ ነቲ ዘውፅኦ ወፃኢ ኣብታ ፅርግያ ካሸር ምግባር፣ ድሓለፈት መኪና ገለ ኣማውንት ከፍል፣ 5 ናቕፋ ድዩ 10 ናቕፋ እንዳኸፈት ትሓልፍ። ኣሽሓት መካይን ሓልፋ፣ ካብዚ ዋግኡ መሊሱ ገለ ፕሮፊት ትረኽበሉ ቢዝነስ እዩ ማለት እዩ፣ ኢንቨስትመንት እዩ። ስለዚ ኣክን መንግስቲ እንድሕር ሰርሖ ዘለ ንውልቃ ንህቦ ግዜ ኣሎ። እዚ ክፍል እዚ እንታይ ይበሃል? We call it toll. TOLL is similar. TALL ተኮይና ነዊሕ ማለት እዩ። ግን the same pronunciation but different spelling. TOLL። እዚ ከዓ ንሓደ ፅርግያ ንክንጥቀመሉ ወይ በቲ ፅርግያ ንክንሓልፍ ነቲ ዝሰርሖ ሰብ መኽፈሊ ዝኸውን ንኸፍለ ኣማውንት ቶል ይበሃል። Okay? ኣብዚ ኣብ ካምፓላ ሓደ ዓቢ ፅርግያ ኣሎ ንኤርፖርት ዝኸይድ። Then ክትሓልፍ እንዳኸፈልካ ትሓልፍ፣ ምክንያቱ ነቲ ንዑ ዝተገብረ ወፃኢ መሸፈኒ ካብተን መካይን። ስለዚ ዊን ዊን ሲቹዌሽን ዝበሃል ሰሚዕኩም፣ ዊን ዊን ሲቹዌሽን። እቲ ዝሰርሖ ገንዘቡ ይመልስ፣ ፕሮፊት ይረክብ። እቲ ተጠቃሚ ከዓ 40 ኪሎ ሜትር ሓጎፅጎፅ እንዳበለ መኪንኡ ካብ ትሰብር 10 20 ከፊሉ ብሰላም ሰለይ ይሓልፍ ማለት። ስለዚ this what you call toll። ካልእ regular small payment for work, training። ኣብ ትሬኒንግ፣ ኣብ ስልጠና ወይ ኣብ ስራሕ ኮይንካ እንዳስራሕካ፣ ስራሕካ ስጋዕ ትውድእ ወይ እንዳስራሕካ ትወስዶ ኣለካ ስልጠና ስጋዕ ትውድእ ዝወሃብ ወርሓዊ ክፍሊት ኣሎ። ምስ ፖኬት ማኒ ዘማሰርክዋ መጀመርያ እዚኣ እያ ነይራ፣ ስታይፐንድ። ስታይፐንድ ሬጉላር ኮይኑ ኣብ ስልጠና ስለ ዘለካ እታ ስልጠና ስጋዕ ትውድእ፣ ኣብ ስራሕ ስጋዕ ትበፅሕ ምንቃፅ ዝኾነካ ዝወሃብ ስታይፐንድ ክበሃል ከሎ፣ ስድራ ንደቆም ድቦም ንኣሽቱ ብፍላይ ትሕቲ ዕድመ ናይ ሻሂ ናይ ገለ ዝወሃብ ከዓ ፖኬት ማኒ። ፖኬት ማኒ and stipend ክልቲኡ ዓይነት ናይ ጁባ እዩ፣ ግን ኣብ different situations። Okay, money given regularly to retired people. Retired people, retired ጥሮታ ዝወፁ ማለት እዩ። ዕድሚኡ ሙሉ ኣገልጊሉ 60 65 ክገብር ከሎ፣ ክሰርሕ ኣብ ዘይክእለሉ ግዜ ካብ ስራሕ የዕርፍ። ድሕሪኡ እንታይ ነበር? ብፍላይ ንመንግስቲ ከገልግል ዝፀንሐ ሰብ፣ መምህር፣ ፖሊስ፣ ሓኪም፣ whatever፣ እተን ደሞዙ ንግዜኡ ጥራሕ ስለ ዘንብሮ ድሕሪ ምዕራፉ ወርሓዊ ዝወሃቦ ክፍሊት ከዓ what do you call it? Pension. Pension. Okay? ካልእ payment for work done። ሕጂ ካብተን ቃላት ንላዕሊ ነተን ቃላት ንምግላፅ ጥቀሙ ዘለኹ ቋንቋ ከተስተውዕሉ ኣሎ። Payment for work done፣ ክፍሊት ንስራሕካዮ፣ ናይ ስራሕካ ዋጋ። ወርሒ ሙሉእ ዝሰርሕ ወርሒ ወርሒ ወይ ሰሙን ሰሙን ዝወሃብ ክፍሊት ከ እንታይ ይበሃል? Salary። Salary or wage። ኣብታ መጀመርያ what's the difference ትብል እዚኣ ከዓ ተኻልእ ኣትያ ኖርክያ። Salary and wage ብዙሕ ሰብ ይሓወሶ ወይ ብያ ጥቀመሉ። ሳላሪ መብዛሕትኡ ወርሓዊ እዩ፣ ሬጉላር ዝኾነ ሰራሕተኛ። ዌጅ ግን ንሰሙን፣ ን2 ወርሒ፣ ንወርሒ፣ ንኮንትራክት ትህቦ፣ either መዓልታዊ ወይ እውን ሰሙናዊ ትኸፍሎ ከዓ mostly wage ኢሎም ዝፅውዕዎ። Okay? ካልእ money that you give to a beggar። Beggar ለማኒ ማለት እዩ። ሕጂ ግድነት ብኣኻ እዛ ቃል እዚኣ ንጥቀመላ፣ ምክንያቱ ምስ ካልእ ከይትሕወሰና መታን። ኣብ ፅርግያ እንዳኸድካ ለመነካ ሰብ ወይ ጠሜን ዝበለካ ሰብ ትህቦ ገንዘብ ኣሎ። ኣብ ዝበሃ ወፃኢካ እንታይ ይበሃል? Alms። Alms። I don't know ብትግርኛ ትኳቦ ክንብሎ ንኸውን፣ ግን alms ኩሉ ገንዘብ እዩ፣ ግን ኣብ ዝተፈላለዩ ሲቹዌሽን ነናቱ ኣስማት ኣለዎ ማለት እዩ። ስለዚ alms is the amount of money that you give to a beggar, usually in the streets. Okay? ምክንያቱ ንፅጉማት ዝወሃብ ብብዝሒ ኦርጋናይዝ ብዝኾነ መገዲ ብዓበይቲ ትካላት ጌርካ ዝወሃብ እሞ ነተን ትካላት ከዓ ንድኻት ምእንቲ ክህቦ ኢሉ ኦርጋናይዝ ብዝኾነ መገዲ ዝኽፈል ገንዘብ ኣሎ። እዚ ከዓ ዶኔሽን። ስለዚ ዶኔሽን and alms እያ እታ ዓንቶይ ከም ፍልልየን ክንሪኦና። ኩለን ሓገዝ እየን፣ ኩለን ድኻታት እየን፣ ግን እቲ ስኢልካ ብውልቂ ብፅርግያ ዝወሃብ ኮይኑ alms፣ ዶኔሽን ከዓ ብሚእታት ኣሽሓት ክኸውን ይኽእል፣ ንዓበይቲ ትካል ተዋሂቡ እቲ ትካል ከዓ ንፅጉማት፣ ብፍላይ ከዓ ንዝተወሰነ ፀገም ዘለዎም፣ ንኣብነት ናይ ካንሰር ሕሙማት ወይ ናይ ደም ብዝሒ ሕሙማት ተባሂሉ ብፍሉይ ንዖም ሓገዝ ዝኸውን፣ ወይ ናይ ሽኮር ሕሙማት ወይ ከዓ ንደቂ ዘኽታማት ገለ እንዳተባሃለ ብዓቢ ብሰፊሑ ቤት ትምህርታት ምግባር ድዩ ሕክምና ምግባር ድዩ ዝወሃብ ከዓ ዶኔሽን ተባሂሉ ይፅዋዕ። ካልእ payment on a percentage of sales። Payment on a percentage of sales. Payment on a percentage of sales ሕጂ እንታይ ማለት እዩ? ፐርሰንቴጅ ናይቲ ሸጥካዮ። ንኣብነት ሓደ ዓቢ ትካል ህልወና፣ ኣብታ ትካለይ ጥራሕ ኮይነ ክሸጦ ስለ ዘይክእል ገለ ሰባት ኣዋፊረ ኣብ ዝተፈላለዩ ቦታ ከም ዝሸጥለ ይገብር። ካብቲ ዝሸጥዎ ገለ ሚእታዊ ትወሃቦም። እዚ ከ እንታይ ይበሃል? And this is commission. ኮሚሽን ብዙሕ ንጥቀመሉ ኢና። ደላሎ ወይ ኣብ ገለገለ ቦታታት እቲ ባዕሉ ክሸጦ ዘለዎ ሰብ ኣስፊሑ ክሽፍን ስለ ዘይክእል ዝተፈላለዩ ሰባት ኣዋፊሩ ይሸጡ። እቶም ዝሸጡ ከዓ ከካብ ዝሸጥዎ ገለ ሚእታዊ ትረኽቡ። They get commission. Okay? Extra reward for a very good worker. Sometimes in some organizations there is special reward given either to specific workers or sometimes the whole company. ኣብ ገለ ንውሱናት እዩ ካብቲ ትካል ዝነፍዐ ፍሉይ ስራሕ ዝሰርሐ ተባሂሉ ዝወሃብ ኣሎ። What do you call that? Bonus. And some companies, they use bonus as motivation for the whole organization or company. ገለ ከዓኒ ንሙሉኦም እቶም ሰራሕተኛ ከም መተባብዒ ይጥቀማሉ። ንኣብነት ኣብ ኣሜሪካን ብሪቲሽ ቶባኮ ካምፓኒ ኣብ ኣስመራ እንተ ደኣ ኣብታ ዓመት እቲኣ ክሽየጥ ዘለዎ፣ ንኣብነት ናይ 10 ሚልዮን ሽጋራ ክሽየጥ ኣለዎ ተኢሎም፣ ማ 10 ሚልዮን እንተተወቂዓ እቶም ሰራሕተኛ ብምሉኦም ኣብ ክሪስማስ ክልተ ደሞዝ ወስዱ። ደሞዞም ሙሉእ ወሲዶም ሲ መቑሽ ከዓ ክንዲ ደሞዞም 5,000 ደሞዙ 5,000 ተወሳኺ ወስዱ፣ 4,000 ደሞዙ 4,000 ተወሳኺ። እዚ እውን ቦናስ እዩ። ቦናስ ብምሃብ ዝያዳ ንሰርሕ ሰብ ምትብባዕ ማለት እዩ። Payment for transport. ኣብ ኣውቶቡስ ንኸፍሎ፣ ኣብ ኣውቶቡስ፣ ኣብ ታክሲ፣ ኣብ ባቡር ንስኻ ሽም ኣሎ። Fare, transport fare, FARE. Payment for temporary use of somebody's property. እዚኣ እንታይ ማለት እያ? Payment for temporary use of somebody's property. ናይ ሓደ ሰብ ንብረት፣ ገዛ ክኸውን ይኽእል፣ መኪና ክኸውን፣ ንግዜኡ ንክትጥቀመሉ ትኸፍሎ ክፍሊት። Rent. Rent ባዕሉ ሓደ ዓይነት ክፍሊት እዩ፣ ግን ናይ ሓደ ሰብ ንብረት ይኹን ገዛ ንዝተወሰነ እዋን ትጥቀመሉ፣ ብመዓልቲ ድዩ ብሰዓት ሕሳብካ ትኸፍለሉ፣ ስለዚ ወይ ብወርሒ ናይ ገዛ ተኮይኑ፣ that's rent. Okay, the next one is loan. Loan ልቓሕ እዩ። Loan to buy property paid by some kind of interest. You pay it in interest. Okay? ምስ ኢንትረስት ሓዊስካ ድሓር ዝኽፈል ገንዘብ ትልቃሕ፣ ገንዘብ ቦኻ ገዛ ትዕድግ። Okay? እዚ ሕጂ ብዙሕ ግዜ ኣባና ብዙሕ ልሙድ ኣይኮነን፣ ግን ኣብ ብዙሕ ምዕቡል ሃገራት ስራሕ ጅምር ምስ ኣበልካ ገዛ ትዕድግ፣ ዋጋ ገዛ ውሃ የለቅሓ፣ ግን ነቲ ዋጋ ገዛ ኣብ 20 ዓመት፣ ኣብ 30 ዓመት ምስ ወለዱ ጌርካ ቀስ ኢልካ ትኸፍሎ። ቀስ ኢሉ ዝኽፈል እናተባህለ ብዙሕ ሰብ እዩ ዝዕድግ። ሕጂ መጋገይ ይኸውን ይኽእል፣ ግን it has a name, mortgage. Okay? Payment for education. ንደቅና ንትምህርቲ ክሰዶም ከለና ናይ ትምህርቲ ንኸፍሎ እንታይ ይበሃል? Fee, tuition fee. ናይ ትምህርትኻ tuition fee. Money paid in advance for security or as part of payment. Security ንመተኣመኒ ማለት እዩ። ንኣብነት ሓደ ነገር ክስርሓልካ እንድሕር ሓቲትካ፣ ዋላ ክዳን ክኸውን ይኽእል፣ ክዳን ክስፈየልካ ትሓትት፣ እንተ ደኣ ዋግኡ 1,000 ናቕፋ ኮይኑ ካብ 1,500 ቀዲምካ ትኸፍሎ መተኣመኒ፣ ምክንያቱ ተመሊስካ ክትወስዶ ምዃንካ። እንተዘይኮነ ሰሪሖም ብናትካ ዓቐን ንመን ቦ። ስለዚ መተኣመኒ ክኸውን ትኽእል። As a security ማለት እሱ እዩ፣ መተኣመኒ። ወይ እውን down payment ከዓ ንብሎ፣ down payment ዕርቡን ንብሎ ብትግርኛ እዩ። ስለዚ money paid in advance for security or as part of payment፣ ነቲ ትኸፍሎ 1,000 ገለ ክፋሉ እዩ ኣቐዲሙ ዝኽፈል። እዚ ኸ እንታይ ይበሃል ብእንግሊሽ? ዋላ ብትግርኛ I don't know። ብእንግሊሽ deposit. Deposit ኣቐዲምካ ትኸፍል፣ ሰሪሖም ምስ ወዱኻ እቲ ዝተረፈ ትኸፍል ማለት እዩ። ስለዚ deposit is an amount of money that you pay ahead to give that person or the person you give him some work for security reasons. So it's part of the payment, part of the whole payment. The balance you pay it later ማለት እዩ። Okay, so this 21 words፣ እዘን 21 ቃላት እዚአን ሕጂ ኩለን ንገንዘብ ዝምልከታ፣ ንክፍሊት ዝምልከታ ኣለዋ፣ ግን ኣብ ዝተፈላለዩ ኣጋጣሚ ንኸፍሎ ገንዘብ ኩሉ ሓደ ከም ዘይኮነ። እንተ ደኣ ነዘን ቃላት እዚአን ፈሊጥናየን ኣብ ኩሉ ኩነታት ከከም ኩነታቱ the appropriate ወይ ቁኑዕ ዝኾነ ቃል ክንጥቀም ይሕግዘና ማለት እዩ። ኣብ ቃላት ፎካስ ካብ ንገብር ዳርጋ ክልተ ሰሙን ጌርና ኣለና። ኣብ ዝተፈላለዩ ኣጋጣሚ ዘድልየና ቃላት ብፍሉይ ኣፅኒዕና፣ then more appropriate፣ ሓደ appropriate ዝኾነ ኣገላልፃ ንገልፅ፣ ካልኣይ ከዓ ኮንፊደንስ ይፈጥረልና እዩ። ቃላት ፍልጦ ኮይና ቁኑዕ ቃላት ትኽክል ቃል ጥቀም ተሊኻ ዝያዳ ኮንፊደንስ ክትዛረብ። ኮንፊደንስ ከዓ ባዕሉ ከዓ ነቲ ዓቕምኻ ኣብ ምዕባይ ሓጋዚ እዩ። ስለዚ we'll keep on working on vocabulary and other parts of language. Don't forget to subscribe, like and share. ብፍላይ ከዓ comments፣ ኮመንት ኩሉ ሻዕ ኣዝዩ ሓጋዚ እዩ። ዘለኩም ርእይቶታት ካብ ምሃብ ኣይትቆጠቡ። Thank you very much. See you in the next video.